እዚ ሰላምታና ተቐበሉ ፈነዋና ተካታተሉ ክብራት ተዓዘብትና ሎሚ ቀደም 18 ሚያዝያ 2026 ዝተዳለወ ሓድሽ ዜናታት ሒዘልኩም ቀሪብ ኣለኹ ምክታልኩም ብክብሪ ዕድም ፈለማ ቀን ነጥብታቱ መራሕቲ ኢትዮጵያ ዝደጋግሙ ዘለዉ ሙጉት ኣፍ ደገ ቀይሕ ባሕሪ ኤርትራ ተቃውሞ ገሊፃ ኣብ ኤርትራ ዝዓበየ ፀሓያዊ ተተኪኢ ፀዓት ትካል ተመሪቑ ካብ ክልል ኦሮሚያ ተመዛቢሎም ኣብ ክልል ኣምሓራ ተዓቂቦም ዝርከቡ ፍታሕ ክግበረሎም ፀዊዖም መጻበ ህርሙዝ ከም ተኸፍተ ኢራን ኣፍሊጣ ሩስያ ሃገራት ኤውሮጳ ንዩክሬን ተወሳኺ ደገፍ ካብ ምሃብ ክቁጠባ ኣጠንቂቓ ሓላፊ ሕቡራት ሃገራት ሃገራዊ ሕጊ ክኽበር ተማሕፂኑ ስምምዕ ተኽሲ ዶ ምባል ህዝቢ ሊባኖስ ዓብ ሓጎስ ይስምዖ እዝን ካልእን ብዝርዝር ሒዘልኩም ከቐርበ ክትከታተሉኒ ብክብሪ ዕድም መራሕቲ ኢትዮጵያ ዝደጋግሞ ዘለዉ ሙጉት ኣፍ ደገ ባሕሪ ዘይሕጋውን ተኽተኸኑ ክትብል ኤርትራ ተቃውሞ ገሊፃ ሚኒስትር ዜና የማነ ገብረ መስቀል ትማሊ ኣብ ኤክስ ኣብ ዝሃቦ ምላሽ ንመራሕቲ ናይቲ ፓትርኪም ክብል ዝገለጾ ሰልፊ ብልጽግና ካብ ውሽጣዊ ጸገማቱ ንምህዳም ዘልዕሎ ዘሎ ክብል ምላሽ ይብሎ መራሕቲ ናይቲ ሰልፊ ከምኡን ከም በዓል ጀነራል ጻድቃን ዝበሉ ሓንጨ መንጪ ነቲ ተደጋጋሚ ተኽተኸን ዝበለን ሙጉት ልኡላዊ ኣፍ ደገ ባሕሪ ትንፋስ ክዘርእሉ ይፍትኑለዉ ክብል እቲ ሚኒስትር ጽሒፉ እቲ ዘይሕጋውን ክብል ዝገለጾ ቀዳማይ ሚኒስትር ኣብ ኣሕመድ ንኣሽቶ ሃገራት ወሰንቲ መስመራት ባሕሪ ንምሕላው ስለዚ ክላ ከም በዓል ኢትዮጵያ ዝኣመሰላ ዓመት ዘለወን ሃገራት ክሳተርፋ ከም ዘለወን ገሊጹ ነይሩ እዩ ጉዳይ ኣፍ ደገ ባሕሪ ኢትዮጵያ ብዝተኻእለ መጠን ብሰላም ክፍታሕ ኣለዎ ዝበለ እቲ ቀዳማይ ሚኒስትር ግድን ክፍጸም ዘለዎ ጉዳይ ምዃኑ ጠቒሱ እዩ ኣብ ነዚ ዝገለጸ ምስ ሃገራዊ መደበት ቴሌቭዥን ኢትዮጵያ ኣብ ዘካየዶ ክልተ ክፋላት ቃለ መሕትት እዩ እቲ ብረቡዕ 15 ሚያዝያ 2026 ተዘርግሐ ናይ መወዳእታ ክፋል ብቐንዱ ኣብ ጽላት ማኒፋክቸርን ዘተኮረ እዩ ነይሩ ኣብ ዝሓለፈ 2 ዓመታት መንግስቲ ቀዳማይ ሚኒስትር ኣፍ ደገ ባሕሪ ኢትዮጵያ ናይ ህላወ ጉዳይ ምዃኑ ብተደጋጋሚ ክገልጽ ምጽንሑ ይፍለጥ ብወገን ኤርትራ ክወሃብ ፀንሐ ወግዓዊ ግብረ መልስታት መግለፂታት ኢትዮጵያ ታሪክ ኣዘንጊዑ ንልኡላውነትን ናጽነትን ኤርትራ ዝዳፈር ተኽተኸን ምዃኑ ዘመልክት እዩ ኣብ ኤርትራ ዝዓበየ ናይ 30 ሜጋዋይት ናይ ፀሓያዊ ተካኢ ፀዓት ትካል ተመሪቑ ብመሰረት መንጎ መንግስቲ ኤርትራን ባንኪ ልምዓት ኣፍሪቃን ኣብ ደቀ መሓረ ክህነፅ ዝተወጠነ ናይ 30 ሜጋዋይት ፀሓያዊ ተተካኢ ፀዓት ኣብ ወርሒ መጋቢት 2023 ብዝተበፅሐ ስምምዕ መሰረት ህንፀቱ ተዛዚሙ ተመሪቑ ኣብ ኤርትራ ዝዓበየ ናይዚ ዓይነት ተባሂሉ ዝጥቀስ 30 ሜጋዋይት ፀዓት ዘመንጩ ናይ ፀሓያታዊ ፎቶቫልታይክ ትካል ኣብ ደቀ መሓረ ሙሉእ ዓቕሙ ምስ ሃገራዊ መስመር ኤሌክትሪክ ተኣሳሲሩሎ እቲ ብባንኪ ልምዓት ኣፍሪቃ ተመዊሉ ብኩባንያ ቻይና ኤነርጂ ኢንጂነሪንግ ኮርፖሬሽን ዝተሃንፀ ፕሮጀክት ኣብታ ኤርትራ ቀዳማይ ማእከላይን ዝኾነትን ምስ ናይ መኽዘን ፀዓት ስርዓት ዝተዋደደን ናይ ፀሓያታዊ ፀዓት ትካል እዩ ትካል ሻኔክስ ኤሌክትሪክ ፓወር ኮንስትራክሽን ከም ዋና ኮንትራክተር ኮይኑ ክሰርሕ ከሎ ኤነርጂ ቻይና ኢንተርናሽናል ድማ ንኣፈጻጽማ እቲ ፕሮጀክት ክከታተል ጸኒሑ እዚ ትካል ሙሉእ ዓሙ ስርሑ ምስ ጀመረ ኣብ ዓመት ብገምገም 73.89 ሚልዮን ኪሎዋት ሰዓት ኤሌክትሪክ ከመንጩ ትፅቢት ትግበር እዚ ድማ ኣብቲ ከባቢ ንዘሎ ሕፀት ሓይሊ ኤሌክትሪክ ንምቅላል ዓብ ኣበርክቶ ክህልዎ እዩ ምውሃን ናይቲ መኽዘን ፀዓት ነቲ ምስ ምልውዋጥ ፀሓይ ተኣሳሲሩ ዝመፅእ ዘይርጉእ መመንጨዊ ፀሓይ ብምትዕራይ ንርግኣትን ዓቕምን ቀረብ ኤሌክትሪክ ኣብቲ ሃገራዊ መስርሕ ውሕስነት ክህብ እዩ እዚ ፕሮጀክት እዚ ኤርትራ ንዓሚ ተሓዳሲ ፀዓት ንምስፋሕ ንመሰረታዊ ልምዓት ፀዓትን ንምሕያል እትገብሮ ዘላ ፃዕሪ ዘንፀባርቕ ወሳኒ ስጉምቲ እዩ ባንኪ ልምዓት ኣፍሪቃ ተመሳሳሊ ፕሮጀክትታት ኣብ ዞባ ጋሽ ባርካ ንምምዋል ድሮ ስምምዕ ኣካይዱሎ ካብ ክልል ኦሮሚያ ተመዛቢሎም ኣብ ማዓስከር ስደተኛታት ክልል ኣምሓራ ዝርከቡ ተመዛበልቲ ቀጻሊ ፍታሕ ክግበረሎም ይፅውዑ እቶም ካብ ክልል ኦሮሚያ ዞባ ሆድ ጉሩ ጆርቴ ተመዛቢሎም ኣብ ክልል ኣምሓራ ኣብ ዝርከብ ማዓስከር ስደተኛታት ጀራ 6 ዓመታት ዘቑፀረ ናብ መረበትና መለሱና ንባዕልና ሰሪሕና ምንባርን ኣይፅግመናን ምልማን ይኣኽለና ምባል ንዝምልከቶም ኣካላት ፃውዒት ኣቕሪቦም ምክልኻል ሓደጋን ስራሕ ኣመራርሓ ኮሚሽንን ምክትል ኮሚሽነርን ክልል ኣምሓራ ዝኾነት ወይዘሮ ሳርካዲስ ኣታሌ ኣብ ክልል ኣምሓራ ኣብ ማዓስከራትን ምስቲ ማሕበራዊ ሰብ ተሓዊሶም ዝነበሩ ተመዛበልቲ ናብ መረበቶም ንምምላስ ምስ ላዕለዎት ሓለፍቲ ክልል ኦሮሚያ ብምዝራብ ቅድመ ምድላው ከም ዝገበረት ገሊፃ ኣብ ክልል ኣምሓራ ዝርከቡ ኩሎም ተመዛበልቲ ናብ መረበቶም ንምምላስ ድሌት እኳ እንተሃለዎም ድሕነቶም ንምርጋፅ ቀዳምነት ዝወሃቦ ተግባር ምዃኑ ወሲኻ ሓቢራ ካብ ክልል ኦሮሚያን ካልኦት ከባቢታት ተመዛቢሎም ኣብ ዞባታት ደቡብን ሰሜንን ወሎ ጥራይ ልዕሊ 64,000 ዝኾኑ ተመዛበልቲ ውሽጢ ዓዲ ከም ዘለዉ ጸብጸባት የመልክቱ ሚኒስትር ምክልኻል ሩስያ ሃገራት ኤውሮጳ ንዩክሬን ተወሳኺ ደገፍ ካብ ምሃብ ክቁጠባ ከም ዘለወን ኣጠንቂቑ ሚኒስትር ምክልኻል ሩስያ
ትማሊ 17 ሚያዝያ ኣብ ዝዘርግሖ መግለጺ ሃገራት ኤውሮጳ ኣብ ኩናት ዩክሬን ዝገብሮ ዘለዋ ኢድ ምትእትታው እናወሰኸ ይመጽእ ከም ዘሎ ከሲሱ እቲ ሚኒስተር ንዩክሬን ናይ ድሮን ድጋፍ ይገብራ እየን ዝበለን ሃገራት ትካላት መፍረዪ ኣጽዋር ዝርዝር ዕላዊ ዝገበረ ክኸውን ከሎ ኣብቲ ዝርዝር ድማ ጀርመን፣ ብሪጣንያ፣ ፖላንድ፣ ስፓኛ፣ ቼክ ሪፐብሊክ፣ ኢጣልያ፣ ቱርክ፣ እስራኤል ከም ዝርከበአን ገሊጹ። እቲ ቤት ጽሕፈት መግለጺኡ ሃገራት ኤውሮጳ ንዩክሬን ተወሳኺ ድጋፍ ካብ ምግባር ክቁጠባን ኣጠንቂቕሎ። ዝርዝር ኣስማት ናይተን ድጋፍ ዝገብራ ዘለዋ ሃገራት ዕላዊ ምዃኑ ስዒቡ ቀዳማይ ሚኒስተር ነበርን ኣብዚ ሕጂ እዋን ድማ ተፀዋዒ ባይቶ ፀጥታ ሩስያ ዲሜትሪ መድቨደቭ ኣብ ማሕበራዊ መራኸቢ ኤክስ ዝዘርግሖ ሓበሬታ እዘን ሃገራት ኣብ ቀጻሊ ዕላማታት ሩስያ ክኾና ይኽእላ እየን ክብል ከም ዘፈራርሐ ጸብጻባት ማዕከናት ዜና ሮይተርስ ይሕብር። ፕሬዚደንት ኣሜሪካ ዶናልድ ትራምፕ ነቲ ኣብ መጻበዪ ሆርሙዝ ዝነበረ ምስሓብ ከም ተፈትሐ ገሊጹ። ኢራን እቲ መስርሕ ማይ ሙሉእ ከም ዝኸፈተቶ ድሕሪ ምግላጻ ነቲ ዝስማዕ ዓወት ኣሜሪካ ክብል ተሰሚዑ። ኣሜሪካ ድማ ኩሉ ድርድር ክሳብ ዝውዳእ እገዳ ሓይሊ ባሕሪ ኣብ ቦትኡ ከም ዝጸንሕ ገሊጻ። ፕሬዚደንት ዶናልድ ትራምፕ ምስ ኢራን ብዛዕባ መጻበዪ ሆርሙዝ ዝተኻየደ ውግእ ተዛዚሙ ክብል ምስ ዩኤስኤስ ቱዴይ ኣብ ዝገብሮ ናይ ቴሌፎን ቃለ መሕትት እቲ ብዓርቢ ዝተበጽሐ ስምምዕ ዓቢ ዓወት ምዃኑ ኣፍሊጡ። ትራምፕ ብ17 ሚያዝያ ኣብ ዝገብሮ ናይ ቴሌፎን ጻውዒት ተወዲኡ ዓቢ ዓወት እዩ ክብል ገሊጹ። ሚኒስትር ጉዳያት ወጻኢ ኢራን ሰይድ ዓባስ ኣራክቺ ብ17 ሚያዝያ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ እቲ መጻቦ ሙሉእ ክፉት ምዃኑ ገሊጹ። ብግምት 20% ካብ ነዳዲ ዓለም ብመስርሕ ማይ እዩ ዝሓልፍ። ኣብቲ መጻቦ ትራፊክ መራኸቢ ምምላስ ኣሜሪካ ኣብ ድርድር ምዝዛም ኩናት ቀንዲ ትኩረት ኮይኑ ጸኒሑ። ሓላፊ ሕቡራት ሃገራት ኣህጉራዊ ሕጊ ክኽበር ተማሕጺኑ። ሓላፊ ሕቡራት ሃገራት አንቶኒዮ ጉተሬስ ብምኽንያት እቲ ትማሊ 17 ሚያዝያ ኣብ ሄግ ዝተኻየደ መበል 80 ዓመት ዘኽሪ ኣህጉራዊ ቤት ፍርዲ ፍትሒ ኣብ ዝሃቦ መግለጺ ኣህጉራዊ ሕጊ ክኽበር ጸዊዑ። ዓለማዊ ሕጊ እናደኸመ ይኸይድ ከም ዘሎ ዝጠቐሰ ጉተሬስ ዓለምና ኣብ መንጎ ብግዛኣት ሕጊ ዝምራሕ መጻን ብስልጣን ዝድረኽ ተግባራት ተቐርቂራ ትጓዓዝ ከም ዘላ ኣመልኪቱ። ንሃገራዊ ሕጊ ዕሽሽ ብምባል ዘይምርግጋእ ከም ዝጋድዝ ዝተቓልዑ ሰባት ከም ዝጎድእ ድማ ኣስሚሩሉ። ንሱ ነዚ ዝገለጸ ኣህጉራዊ ሕጊ ቅርጺ ኣብ ትሕቲ ጸቕጢ ኣትዩ ሩስያ ካብ ሃገራዊ ቤት ፍርዲ ፍትሒ ዝተዋህባ ትእዛዝ ብምጥሓስ ንዩክሬን ንምጥቃዕ ኣብ እትቕጽለሉ ዘላ እዋን እዩ። እቲ ቤት ፍርዲ ምስ ኩናት ቃዛ ለውጢ ክሊማን ካልኦት ጉዳያትን እውን ይቃለስ ከም ዘሎ ኣፍሪቃ ኒውስ ዝዘርግሖ ጸብጻባት ይሕብር። ብተወሳኺ ሚኒስትር ጉዳያት ወጻኢ እቲ ሃገር ዓባስ ኣራክቺ ኣብ ትዊተር ኣብ ዘውፅኦ መግለጺ እቲ ንመሓንቆ ነዳዲ ኮይኑ ዝጸንሐ መጻቦ ሙሉእ ተኸፊቱሎ ክብል ሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ዝርከቦም መራሕቲ ዓለም ሓጎሶም ይገልጹ ኣለዉ። እንተኾነ ግን ትራምፕ ኣሜሪካ ዝኣወጀቶ ዕፅዋ ናይቲ መጻቦ ክቕጽል ምዃኑ ምግላጹ ኣብ ምልክት ሕቶ ኣእትዎ ይርከብ። ኣብ ፈረንሳ ክዘራረቡ ዝወዓሉ መራሕቲ ኤውሮጳ ብወገኖም ነቲ ሓድሽ ዜና ብምልኣት እቲ መጻቦ ብዘይ ገደብ ክፍሊትና ሓዋሩ ክኽፈት ጸዊዖም ኣለዉ። ትካል መጓዓዝያ ባሕሪ እውን መግለጺ ቴህራን ኣብ ግብሪ ክሳብ ዝርከብ ምጽባይ ከም ዘድሊ የጠንቅቕ ኣለዉ። እዚ ከምዚ ኢሉ እንከሎ መራሕቲ እስራኤልን ሊባኖስን ክልቲኦም ነቲ ተበግሶ ዕርቂ ብሓጎስ ከም ተቐበልዎ ይግለጽ ኣሎ። ቀዳማይ ሚኒስትር ኔታንያሁ ድማ ታሪኻዊ ስምምዕ ሰላም ንምግባር ዓብዪ ዕድል ክብል ተዛሪቡ። ውዕል ስምምዕ እቲ ተኽሲ ዶ ምባል ን10 መዓልታት ዝጸንሕ ኮይኑ እቲ ልዝብ እናተመሓየሸ እንተኸይዱ ድማ ብሓባር ስምምዕ ክናዋሕ ከም ዝኽእል ይግለጽ። ብመሰረት ካብ ሚኒስትር ጉዳያት ወጻኢ ኣሜሪካ ዝተረኽበ ሓበሬታ እስራኤል ኣብ ዝኾነ እዋን ኣንጻር ዝኾነ ዝተመጣጠነ መጥቃዕቲ ነብሰ ምክልኻል ዝተሓለወ ከም ዝኾነ፣ ካልኣይ ሊባኖስ ንህዝቡላ ሓዊሱ ካልኦት ኩሎም ዕጡቓት ጉጅለታት ኣብ ልዕሊ እስራኤል መጥቃዕቲ ከይፍጽሙ ትርጉም ዘለዎ ስጉምትታት ክትወስድ፣ እቶም ኣብቲ ልዝብ ተሳተፉ ኣካላት ጸጥታ ሊባኖስ ኣብ ምሕላው ሙሉእ ሓላፍነት ዘለዎም ሓይልታት ጸጥታ ሊባኖስ ከም ዝኾኑ ይግንዘቡ። ራብዓይ እስራኤልን ሊባኖስን ኣሜሪካ ካልኦት ተረፉ ጉዳያት ንምፍታሕ ዝያዳ ቀጥታዊ ዝርርብ ንምምችቻው ክትቅጽል ሓቲተን። እቲ መግለጺ ወሲኹ እቲ ዕርቂ ኣብ መንጎ ክልቲኦም ወገናት ናይ ቀዋሚ ስምምዕ ጸጥታ ሰላምን ዝወስድ ልዝብ ንምክያዝ ዝዓለመ ኣብ ናይ ሰናይ ድሌት እስራኤል ዝተመርኮሰ ምዃኑ ኣመልኪቱ። እቲ ብኢራን ዝድገፍ ዕጡቕ ጉጅለ ህዝቡላህ ብወገኑ ኣብቲ ስምምዕ ሰላም ንምስታፍ ድሌት ከም ዘለዎ እኳ እንተመልከተ ኣብ መላእ ሊባኖስ ዝኾነ መጥቃዕቲ ከይፍጸምን ቀይዲ በተኽ ምንቅስቓስ ሓይልታት እስራኤል ምግታእ ዘጠቓልል ክኸውን ጠሊቡ። ብተወሳኺ እቲ ትማሊ 17 ሚያዝያ 2026 እስራኤልን ሊባኖስን ስምምዕ ተኽሲ ዶ ምባል ክታመን ምንባርን ስዒቡ ኣብ ህዝቢ ሊባኖስ ዓቢ ሓጎስ ዓሲሉ ከም ዘሎ ጸብጻባት የመልክቱ። እንሆ ድማ ብድፊት ማሕበረሰብ ዓለምን ኣሜሪካን እቲ መስርሕ ስምምዕ ምቁራጽ ተኽሲ ክውን ብምዃኑ ህዝቢ ሊባኖስ ሓጎስን ብሳዕስዒትን ዕልልታን ክጽምሮ በቂዑ ይርከብ። ሓንቲ ነባሪት ከተማ ቤይሩት ዝኾነት ጀማል ሃሻብ
بእتبال ليبانوسور غوانسيتي بخوينات تداخمنا إنا بمبال دما معرخ ندي بخوينات ورخويناتن كم تداخمو زغليت حبيتاي تغير زلو مسرح سمع مقرا تخسي نامولو سلام زرحوا افدغ خونلهم دما بزح سناي تمنيتم اب مغلاص يركبو اب 2024 امونغو اسرائيلن حزب الله سممع دمو بال تخسي تبصح منبارو ዝዝከሪዩ ቀዳማይ ሚኒስተር ስፓኛ ፔድሮ ሳንቸዝ ምስ ቻይና ዘለውን ዝምድናታት እናተጫናነቓ ኣብ ዝኸደሉ ዘሎ እዋን ሃገራት ኤውሮጳ ምስ ቻይና ዝያዳ ስትራቴጂካዊ ቁጠባውን ርክብ ከዕብያ ኣተሓሳሲቦ ኣብ ራብዓይ ዑደት ኣብ ቤጂንግ ኣብ ዝሃቦ መደረ ኣሜሪካ ካብቲ ባህላውን ዓለማውን መሪሕነት ተረኣ ኣብ ትርሕቕሉ ዘላ እዋን ኤውሮጳ ፃዕርታት ብዕፅፊ ከተዕብዮን ዝያዳ ርእሰ ምምሕዳር ዘለዎም መንገዲ ክደለ ከም ዘለዋን ኣስሚሩሎ نقداو وفرم متحبار قرب سنسلتن كم كبابيتات أملكيتو أب قرب أوان أب كلتشن إسان شدشن تسألو سألتا سانشز أب أوان أخيبيوتات رئيسة أمنتن دبلوماساو قصن حيزو زرعيو مغلسيو بوتسونو عينتن قرب رئيسو بمغنعن ستوهال لخوينو ترى إيروبا أمالتي بالر علم أبزغل سألو أوانيو أزاز حيل بحري إيران شهرام إيراني إيران متصابو هرموز نقداو ترافيك كفود دحر مواجه أمريكا أجدا أبوتو يقتل مغانو سلازجلتت بريزنت أمريكا دونالد ترامب نعرف طاعت ينبر ني إيران كم زيكونا يزارب تعالى فحيل بحري بوقعي مع كناز زينا فتح إيران ميزان أبزوت أو مغلتي أجدا ترامب بادو قالت رأي مغانو زسمعه سب كم زيلان كجلت إنكله شفتنا سرك بحرن كبلون يخوننا بوقانو وهابق على المينستر قديات وتاع إيران أتأجدا متحسن مع مقرأ تقص مغانو يجلت إسماعيل باقاي بوغنو بمنغستا مرخب وزهان إيران أبزرق حريتو اتمتصابو غنا أب قصصر نايتا أب تحتي قصصر نايتا نمبصعاتات عتب زخونت إيران كمزلو يقلص أمريكا ناي غزا رسا قال كيدان أنت تحسا غن إيران ألا زخونه حد حداوي سقمتات كتوسديا أبز مداي زخونه معرت أي كرأني يخبل باقاي قلتيو قصر بسنكو خينات قازا زموتو سبات لعلي 72 شح بصحيو اسرائيل اب قازا وفري مصنات عليت كاب اتجمر ندحر بوحدو 72 شح 345 فلسطينيان كموتو خلو 272 شح 350 دما كم زقسلو صبصبات معكنا زينا الجزيره يحبر بسنكتي كاب شوعه تقمتي 2023 جميرو زتخايدو خينات بعشا زقطور سبات اب تحت فرساس تتصقيطوم كم زموتون بخبيت كم زقسلون يقلص دحيتي بعسه تقمتي 2025 زتخايده تقصدو ناي مبال سممع بوعدو 766 سبات كموتو خلو 2147 كم زقسلو تفليت له اتسرائيل اب قازار جمرتو تكبارات مصنات عليت كساب حج يقتل مهلاو سكفتاتا تابغيسلو حاجت كينا السودان اب 4 عامتو ابزات ولو زلو غزي لعل 9 مليون سبات كاب سودان تمزابيلهم يركبو 9 مليون سبات كبيد حادقات ايميت يغاطمهم كساب حجي اتغچت هيوتا استات 150 شح سبات زغموت سبات قتيللو كبيد سبعو عنوت تحت قرصن كالن سودان ببهراو صقاتات هبتام هاجريا نزل بهراو هبتام زتمنيو هاجرا دما نهزب السودان اب كمز عين سقاين مكران كمز ودق غيرمو اتي اسرامي توت كام ندادا عالمنا متعلالف مسمر مخانو زنقرلو مصابو هرموس مولو مخفاتو سعيبو واغا نداد دما بقلطف يقنس كمزلو صبصبات يحبرلو اب قرن افريقيا زركبا هاجرات معصاو مسمر مصابو هرموس اب كبيد محبراون قطباون صقطي شميون مصنحو زفلتيو بفلاي دما ايران بابي المندب كعصوي مبالان ጉጅለ ሕቲ የመን መጥቃዕትታት ምስ ምጅማሮም ተታሒዙ ኣብ ዓለም ከቢድ ወጥሪ ፈጢሩ ምጽንሑ ዝፍለጥ ኮይኑ ምኽፋቱ ድማ ንብዙሓት ሩፍታ ኮይኑ ከም ዘሎ ጸብጸባት የመልክቱ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቅጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ በኹል ዕድም ሰሰና እዩ